إن الحمد لله حمدا كثيرا طيبا مباركا ملء السماوات وملء الأرض وملء ما بينهما، حمدا يوافي نعمه ويكافي مزيده. نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأصلي وأسلم على المبعوث رحمة للعالمين، نبينا محمد الأمين، وعلى آله وصحبه الغر الميامين، ومن سار على نهجهم إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا، يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ክቡራት ኣሕዋት፣ السلام عليكم ورحمة الله وبركاته. ሎሚ إن شاء الله تعالى ሱረቱ ሳፋት ካብ ኣያ መበል 149 ክንጀምር ኢና إن شاء الله تعالى. إن شاء الله ናይ ሎም መዓልቲ ናይ መጨረሻ ደርስና ይኸውን። ሱረቱ ሳፋት ክንውድኣ ሓሲብና ኣለና إن شاء الله تعالى. أعوذ بالله من الشيطان الرجيم. فاستفتهم ألربك البنات ولهم البنون أم خلقنا الملائكة إناثا وهم شاهدون. ألا إنهم من إفكهم ليقولون. ولد الله وإنهم لكاذبون. أصطفى البنات على البنين. ما لكم كيف تحكمون؟ أفلا تذكرون؟ أم لكم سلطان مبين؟ فأتوا بكتابكم إن كنتم صادقين. وجعلوا بينه وبين الجنة نسبا ولقد علمت الجنة إنهم لمحضرون. سبحان الله عما يصفون. إلا عباد الله المخلصين. فإنكم وما تعبدون. ما أنتم عليه بفاتنين. إلا من هو صال الجحيم. وما منا إلا له مقام معلوم. وإنا لنحن نحن الصافون وإنا لنحن المسبحون وإن كانوا ليقولون لو أن عندنا ذكرا من الأولين لكنا عباد الله المخلصين فكفروا به فسوف يعلمون ولقد سبقت كلمتنا لعبادنا المرسلين إنهم لهم المنصورون وإن جندنا لهم الغالبون فتول عنهم حتى حين وأبصرهم فسوف يبصرون أفبعذابنا يستعجلون فإذا نزل بساحتهم فساء صباح المنذرين وتول عنهم حتى حين وأبصر فسوف يبصرون سبحان ربك رب العزة عما يصفون وسلام على المرسلين والحمد لله رب العالمين. ኣላህ ስብሓንሁ ወተዓላ ኣብዘን ዝቐረኣናየን ኣያታት ገለ ካብቲ ዛንታታት ናይቶም ዝሓለፉ ኣንብያ ምስ ጠቐሰ፣ እነሀ ኣብ መካ ዝነበሩ ሙሽሪኪን እንታይ ዓይነት እምነት ከም ዝነበሮም ጥፍኣቶም እናገለጸ ኣላህ ስብሓነሁ ወተዓላ፣ እሞ ኸዓ ኣብ መጨረሻ እዞም ሙሽሪኪን እዚኦም ክቕጽሉ ከም ዘይኮኑ፣ እቲ ዓወት ከምቲ ቅድሚ ሕጂ ነቶም ዝሓለፉ ልኡኻን ኣላህ ስብሓነሁ ወተዓላ ዝነበረ፣ ንነቢና ሙሓመድ ሰለላሁ ዓለይሂ ወሰለም እውን በዚ ዛንታ እናዘንተወ እውን ቃል ይኣትወሉ ኣሎ። መጨረሻ ዓወት ንዕኡ ክኸውን ከም ምዃኑ፣ ንሱን እቶም ሰዓብቱን፣ እቶም ዝኣመኑ ሰዓብቱን ኣላህ ስብሓነሁ ወተዓላ ነዚ መደምደምታ ገይሩ ኣብ መጨረሻ ንነቢና ሙሓመድ ሰለላሁ ዓለይሂ ወሰለም መዘናግዕን መደዓዓስን ኣያታት ሂብዎ ማለት እዩ። እታ መጀመርያ ዝቐራእናያ ኣያ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዓለይሂ ወሰለም ከምዚ ኢልካ ነቶም ሙሽሪኪን እስኪ ተዛረቦም። እዞም ሰባት እዚኦም ኣብቲ እምነቶም ጠፊኦም እዮም ዘለዉ። ብዛዕባ ኣላህ ስብሓነሁ ወተዓላ ዘለዎም እምነት፣ ብዛዕባ ናይ መላኢካ ዘለዎም እምነት፣ ኮታ ኩሉ الإيمان بالغيب ዝበሃል እቲ ብገይቢ ክኣምንሉ ዝግባእ እንታይ ከም ምዃኑ ኣብኡ ብጣዕሚ እዮም ተጋግዮም ዘለዉ። ብጣዕሚ ዓቢ ሙንከር እዮም ዝብሉ ዘለዉ። فاستفتهم يا محمد፣ እስከ ሕተቶም ኢኻ። ጠብዓን እዚ ሕቶ እዚ ኣብ ጌጋ ከም ዘለዉ ንምርግጋጽ ማለት እዩ፣ ተጋግዮም ከም ዘለዉ ንምንጋር ማለት እዩ፣ ንዕኦም መልሲ ንኽወሃቦም። فاستفتهم ألربك البنات ولهم البنون። ከመይ ጌርኩም ኢኹም ኣንቱም ሙሽሪኪን ንኣላህ ስብሓነሁ ወተዓላ ብመጀመርያ ውላድ ጌርኩምሉ፣ እሱ ከይኣክል እውን እቶም ውላዱ እውን እንታይ ጌርኩመን? ደቂ ኣንስትዮ ጌርኩመን። ንስኹም ንገዛእ ርእስኹም ጓል ኣንስተይቲ ወሊድካ ክትበሃሉ እንከለኹም ንዓኹም ደስ ኣይብለኩምን እዩ። وإذا بشر أحدهم بالأنثى ظل وجهه مسودا وهو كظيم። ንስኻ ነቲ ነብስኻ ዘይትረድዮ እንተ ደኣ ቆልዓ ተወሊዳትልካ ጓል ወሊድካ እንተ ደኣ ኢልካ እንታይ እዩ ዝኸውን ነይሩ? ዝገጹ ይቕየር፣ ጸለሎ ይኽደን ማለት እዩ። ማዕና ኣይተሓጎሰን። ወዲ ወሊድካ ክበሃል ከሎ ግን ቧዕ ብል ትገጹ ማለት እዩ። استبشر። وإذا بشر أحدهم بالأنثى ظل وجهه مسودا። ኢዘን እንተ ደኣ እስኹም ንነፍስኹም ናይ ደቂ ኣንስትዮ ብዘየገድስ እቲ ተኣምንሉ ጓል ኣንስተይቲ ትበልጽ ዶ ተባዕታይ ይበልጽ ዶ እዚ ብዘየገድስ፣ ላኪን እስኻ እንተ ደኣ ንነፍስኻ ዘይትረድዮ ኮይንካ ብዝያዳ ንፈጣሪኻ ኣይትረድዮን ኢኻ። ንስኻ ጉድለት ኮይኑ ዝስምዓካ ዘሎ ውላድ ጓል ኣንስተይቲ ክትመጸካ ከላ ሕጂ ደስ ዘይብለካ ዘሎ እንታይ ኮይኑ ይስምዓካ ኣሎ? እዚ ጉድለት ኮይኑ ይስምዓካ ስለ ዘሎ እንታይ ትደሊ እስኻ ሕጂ? ወዲ ተባዕታይ። ጠይብ፣ ኣላህ ስብሓነሁ ወተዓላ ነቲ ጎይታ ኣብ ክንዲ ምሉእነት ትጠልብሉ፣ ምሉእነት ጌርኩም ትኣምንሉ ወሊዱ እዩ። ደቁ ድማ ደቂ ኣንስትዮ እየን። እተን እሶም ከመን እዮም? መላኢካ። ኣስለን መላኢካ እውን ደቁ ይኮኑን። ፈማ የሱኡክ፣ ንዓኻ ዘጽልኣካ፣ ንስኻ ዘይትደልዮ፣ ንስኻ ንዓኻ ዘቆጥዓካ፣ ደስ ዘይብለካ ከመይ ጌርካ ንጎይታኻ ንኣላህ ስብሓነሁ ወተዓላ እዩ ኢልካ ናብኡ ተጸግዖ? ፈስተፍትህም ያ ሙሓመድ፣ ኣሊረቢከ ልበናቱ ወለሁም ልበኑን። ያዕኒ ንጎይታኹም ደቂ ኣንስትዮ ወሊዱ ትብሉ፣ ንዓኹም ግን እንታይ ትመርጹ? ደቂ ተባዕትዮ ትመርጹ። ኣም ኸለቅና ልመላኢከተ ኢናተን ወሁም ሻሂዱን። ከምኡ እውን እቶም መላኢካ ደቂ ኣንስትዮ እዮም ዝብልዎን ዘለዉ ካበይ ኣምጺኦሞ እዮም? ክንፈጥረን ከለና ደቂ ኣንስትዮ ከም ዝፈጠርናዮስ መን ነጊርዎም? ካበይ ዝረኸብዎ እዮም? ኣላህ ስብሓነሁ ወተዓላ ንመላኢካ ኣንስተይቲ ገይሩ ክፈጥሮም ዝብሉ ዘለዉስ ኣበይ እዮም ረኺቦሞ? እንተ ደኣ እዚ ፍርዲ ክፈርዱ ኮይኖም ወይ ከዓ እዚ መርገፂ እዚ ክወስዱ እንተ ደኣ ኮይኖም ወይ እንታይ ክህልዎም ኣለዎ ማለት እዩ? እዞም ሰባት እዚኦም ውዒሎሞ እቲ ኣላህ ስብሓነሁ ወተዓላ መላኢካ ዝረኣየ ሰብ ወይ ከዓ ምስ መላኢካ ዝዓረኸ ሰብ የለን። ላኪን ኣብቲ ክኽለቑ ከለዉ ኸ ውዒሎሞ ድዮም? መን እዩ ኸሊቕዎም እዞም መላኢካ? ኣላህ ስብሓነሁ ወተዓላ እዩ ኸሊቕዎም። ኣም ኸለቅና ልመላኢከተ ኢናተን ወሁም ሻሂዱን። ንሶም እንዳረኣይዎ እናተኸታተልዎ ከለዉ ኣብ ቅድሚ ዓይኖም ዝተረኸበ ድዩ ደቂ ኣንስትዮ ገይሩ ኣላህ ስብሓነሁ ወተዓላ ንመላኢካ ክኸልቆም እንከሎ? ከማ ቃል ኣላህ ስብሓነሁ ወተዓላ ወጀዓሉ ልመላኢከተ ለዚነ ሁም ዒባዱ ራሕማኒ ኢናታ ኣሸሂዱ ኸልቀሁም። ካበይ ኣምፂኦሞ? ሰቱክተቡ ሸሃደትሁም ወዩስኣሉን። እዚ ዝብልዎ ዘለዉ ክሕተቱሉ እዮም። ሊኣኑ ሃዛ ሙንከር ዓዚም። ተፍተሪ ዓላ ኣላህ ስብሓነሁ ወተዓላ እፍትራእ። ኣላህ ስብሓነሁ ወተዓላ ዘይገበሮ ነገር ከምዚ እዩ ገይሩ ኸሊቕወን ንመላኢካ ደቂ ኣንስትዮ ገይሩ ኸሊቕወን ክትብል ከለኻ እንተ ኣን ዘየሎ ነገር ኢኻ ትዛረብ ዘለኻ። ሸይእ ፊል ገይብ ንስኻ ዘይትፈልጦ ከም እትፈልጦን ከም ዝወዓልካዮን ጌርካ ትዛረብ ኣለኻ ማለት እዩ። ኣላ ኢነሁም ሚን ኢፍኪሂም ለየቁሉን። እዚ ቃል እዚ ካብ ምንታይ እዩ ዝመጽእ ዘሎ? ሓሶት ቦግ ኣቢሎም ዘምጽዎ እዩ። وهذه كما وصفها الله سبحانه وتعالى ألكم الذكر وله الأنثى تلك إذا قسمة ضيزى. ضيزى بمعنى قسمة جائرة. ያኒ ሓደ ሰብ ክመቅል እንከሎ ወይ ብፍትሒ ይመቅል ወይ ከዓ ዓመፅ ዘለዎ ገይሩ ይመቅል ማለት እዩ። ፈኢዘን እስኻ ሕጂ እቲ ሙሉእነት ዝግብኦ ጎይታ ጎደሎ ትቦ ኣለኻ ማለት እዩ። ንስኻ ኣንታ ፍጡር ጎደሎ ክትከውን ዝግብኣካ ንዓኻ እንታይ ትገብር ማለት እዩ? ሙሉእነት። فكيف تحكم؟ هل هذا الحكم حكم عدل؟ ፍትሒ ዘለዎ ፍርዲ እዚ ኣይኮነን። ፈኢዘን ካብዚ ትዛረብዎ ዘለኹም ንገዛእ ርእሱ ዓቕሊ ዘይቅበሎ እዩ ማለት እዩ። ሓታ ወላ ኣብ ዲን ዘየለ እንተ ደኣ ኮይኑ ወላ ብእምሮ እንተ ደኣ ሓሲብካዮ ኣብ ኩሉ ግዜ መን ክበልጽ ኣለዎ? ፈጣሪ ዶ ክበልጽ ኣለዎ ወይስ ፍጡር? እንተ ደኣ ወላ ብዓቕሊ እንተ ደኣ ሓሲብካዮ ግዴታ እቲ ዝፈጠረካ እሱ ካባኻ ይሓይሽ፣ ካባኻ ይበልጽ። ምሉእነት ንዕኡ እዩ ክወሃብ ዘለዎ። እምበረይ እስኻ ምሉእነት ወሲድካ ንዕኡ ብጎደሎ ክትገልጾ ዘይከውን ነገር እዩ ማለት እዩ። በል ኣብ ርእሲኡ እውን ጠብዓን እቲ ዝውስኽዎ ዘለዉ ንሶም ኣላ ኢነሁም ሚን ኢፍክህም፣ ብዝያዳ ካብቲ ሓሶቶም በቲ ሓሶት ዝብልዎ ዘለውን ኢነሁም ለየቁሉን ወለደ ኣላህ፣ ኣላህ ስብሓነ ወተዓላ ወሊዱ እዩ፣ ውላድ ኣለዎ እዮም ዝብሉ ዘለዉ ማለት እዩ። وينكر عليهم الله سبحانه وتعالى ذلك، قال وإنهم لكاذبون. أكد الله سبحانه، መጀመርያ من إفكهم ኢሎም ሓሶት፣ እንደገና እውን ኣላህ ስብሓነ ወተዓላ ርግጽ ሓሶት ከም ምዃኑ እውን እነሀ ኣላህ ስብሓነ ወተዓላ ደጊሙ ኩሉ ይነግሮም ኣሎ ማለት እዩ። ኢዘን ኩሉ ሓሶት እዩ። ቀዳማይ ነገር እተን መላኢካ ደቂ ኣንስትዮ ዝበልዎ ሓሶት እዩ። ኣላህ ስብሓነ ወተዓላ ወሊዱ ዝበልዎ ሓሶት እዩ። ኣስለን እቲ ውላድ ንገዛእ ርእሱ ኣላህ ስብሓነ ወተዓላ መላኢካ ይኹን ካልእ ወሊዱ ክትብል እዚ ኩሉ ዘየሎ ነገር እዩ፣ ያኒ ሓሶት እዩ። መላኢካ እውን ደቂ ኣላህ ስብሓነ ወተዓላ ክትብል እውን ኢዘን ሰለስተ ዓይነት ሓሶት ሓስዮም ማለት እዩ። ኩለን ከኣ በበይነን ወላ ተወሰድካየን ኩለን እንታይ እየን ዝቑጸራ ማለት እዩ? ዓብዪ ክሕደት እየን ዝቑጸራ ማለት እዩ። فهو كفر. فافتروا على الله سبحانه وتعالى እኑ እዞም መላኢካ ደቂ ኣንስትዮ ከም ምዃኑ። ኣብ መጨረሻ እውን ነዞም መላኢካ እዚኦም እንታይ ገይሮም ማለት እዩ? عبدوهم من دون الله. ዝያዳ ኣምልኾት እውን ዘይግብኦም ኣምልኾት ነቶም መላኢካ እውን ሂቦሞም ማለት እዩ። فكل جريمة أعظم من الأخرى. ዝገበርዎ ገበን ኩለን ዓበይቲ ገበናት ማለት እዩ። እቲኣ ካብቲኣ ትዓቢ፣ ኩለን እውን ካብ ዲን ዘውፅኣኻ ማለት እዩ፣ ናብ ክሕደት ዘስግራኻ። ክሒድካ እንተ ደኣ ቀፂልካ ክሳዕ ትመውት እውን ንጀሃነም ከእትዋኻ ማለት እዩ፣ خالدا مخلدا. فالله سبحانه وتعالى يقول ولد الله وإنهم لكاذبون. እዞም ከምዚ ኢሎም ዝዛረቡ ዘለዉ ኣላህ ስብሓነ ወተዓላ ወሊዱ እዩ ዝብሉ ዘለዉ፣ ሰዋእን ንመላኢካ ይኹን ወላ እውን ንኻልእ ወሊዱ ዝብሉ ዘለዉ ኩለሁም እንታይ ኮይኖም ማለት እዩ? ሓሰውቲ እዮም። ሰዋእን መን ቃል ዑዘይር ብንላህ ወላ ኣልመሲሕ ብንላህ ዝብሉ ዘለዉ፣ ዒሳ የሱስ ወዲ ኣምላኽ ወይ ከዓ ዑዘይር ወዲ ኣምላኽ እዩ ዝብሉ ዘለዉ ኣይሁዳውያን ይኹኑ ክርስትያን ይኹኑ ኩሎም እዚኦም ሓሶት እዮም ዝዛረቡ ዘለዉ፣ ሓቂ ኣይኮነን። ኣላህ ስብሓነ ወተዓላ ኣይወለደ ኣይተወልደ፣ ለም የሊድ ወለም ይውለድ። እዚ እቲ እምነትና ንሕና። እዚ እውን ቦግታ ሓሶት ከም ምዃኑ ክንፈልጦ ኣለና ማለት እዩ። لأن الله سبحانه وتعالى قال إنهم لكاذبون. ثم الله سبحانه وتعالى እንደገና እውን ይገልጸሎም፣ أصطفى البنات على البنين ما لكم كيف تحكمون። ኣላህ ስብሓነ ወተዓላ ከመይ ጌርኩም ኢኹም ደቂ ኣንስትዮ ወሊዱ ደቂ ኣንስትዮ ከም ዝመረጸ ጌርኩም ትገልጽዎ ዘለኹም? እንታይ ኢኸ ነዚ ነገር ከምርጾ ዝኸኣለ? እስኹም ካብ ዘይደለኹመን ዘን ደቂ ኣንስትዮ። ጠይብ፣ ኣላህ ስብሓነ ወተዓላ ስለምንታይ ደቂ ኣንስትዮ ይደሊ? እንታይ ጭብጢ ኣለኩም? ስለምንታይ ከመሪጽወን ኣላህ ስብሓነ ወተዓላ እዞም መላኢካ እዚኦም ደቁ ኮይነን ወይ ከዓ ደቂ ኣንስትዮ ንኾና? ጭብጢ የብልኩምን። እዝን እዝን ስለ ዝኾነ ኢልኩምን ክትምልሱ ኣይትኽእሉን ኢኹም። كما قال سبحانه وتعالى في سورة الإسراء أفأصفاكم ربكم بالبنين واتخذ من الملائكة إناثا إنكم لتقولون قولا عظيما። ንዓኹም ኣላህ ስብሓነ ወተዓላ እቲ ዝያዳ ዝኾነ እቲ ምሉእነት ዘለዎ ሂቡኩም፣ እሱ ኸዓ እቲ ዝተሓተ ወሲዱ ትብሉ ኣለኹም። እሞ እዚ ደኣ ከመይ ጌርካ እዩ ዝኸውን? ንስኹም ብሉጻት ትኾኑ ኣለኹም ማለት እዩ። ስለዚ ኣላህ ስብሓነ ወተዓላ ቃል ما لكم كيف تحكمون። እንታይ ኮንኩም ኢኹም? እንታይ ዓይነት ኣእምሮ ኣለኩም? ከመይ ጌርኩም ኢኹም ትፈርዱ ዘለኹም? أفلا تتذكرون أفلا تتدبرون። ቁሩብ ዓቕልኹም ኣይተስርሕዎን ዶ? ቁሩብ ከ እቲ ኣላህ ስብሓነ ወተዓላ ሂብኩም ዘሎ ሓንጎል ከ ኣይትጥቀሙሉን ዲኹም? ቁሩብ ሓሳብ ከ የብልኩምን ድዩ? ሓደ ሰብ ንሓደ ጉዳይ እንተ ደኣ መርትዖ ክቕርበሉ ኮይኑ ወይ ዓቕሊ ዝቕበሎ ገይሩ፣ ኣእምሮ ዝቕበሎ ገይሩ የቕርበልካ ማለት እዩ። እዞም ሰባት እዚኦም ሕጂ ኣላህ ስብሓነ ወተዓላ እቲ ናይ ኣእምሮ እውን ብዓቕሊ ቅቡል ዝኾነ ነገር ከም ዘየቕረቡ ርኢና ማለት እዩ። ብማዕና እንተ ደኣ እስኻ ሕጂ በቲ ዓቕሊ ከምቲ ዝበልናዮ ሓሲብካዮ፣ እቲ ምሉእነት ንመን ክኸውን ኣለዎ? ነቲ ጎይታ። እስኻ እንተ ደኣ እዚ ጉድለት ኮይኑ ትሪኦ ኣለኻ ኮይንካ ንጎይታኻ ክትህቦ የብልካን። እዘን እዚ ብዓቕሊ ቅቡል ከም ዘይኮነ ርኢና ማለት እዩ። ثم يأتي الله سبحانه وتعالى እንደገና ካልእ መርትዖ እንተ ደኣ ኣለኩም ኮይኑ እውን طبعا هو إما أن يكون الدليل دليل عقلي ወይ ከዓ ደሊል እንታይ ክኸውን ኣለዎ ካልእ ከዓ ደሊል ነቅል ክህልወልካ ኣለዎ ማለት እዩ። لأن እዚ ናይ ገይቢ ጉዳይ ስለ ዝኾነ ንሕና እቲ ናይ መላኢካ ጉዳይ፣ ናይ ኣኼራ መዓልቲ፣ እቲ ዘይወዓልናዮ ናይ ዝሓለፈ ታሪኽ ናይቶም ኣንቢያ ዝሓለፉ ካበይ ኢና ንወስዶ? إما كان من الكتاب أو من السنة. لأن أصلا እዚ ዝወዓሎ ሰብ የለን። ናይ መላኢካ ክኽለቑ ከለዉ መን ውዒልዎ? ያኒ ሓደ ሰብ ንሕና ኔርና ክንብል ኣይንኽእልን ኢና። لأن الله سبحانه وتعالى ክኸልቆ እንከሎ ይወዓልናዮን። إذن መን ክነግረና ኣለዎ ነዚ ጉዳይ እዚ? ኣላህ ስብሓነሁ ወተዓላ ባዕሉ ክታብ ኣውሪዱ ወይ ከዓ በቲ ልኡኽ ልኢኹ ክነግረና ኣለዎ ማለት እዩ። ናባ እቲ ዕልሚ ክመሓላለፍ እንተ ደኣ ኮይኑ ዕልም ነቅሊ ክኸውን ኣለዎ ማለት እዩ። ተመሓላለፈ ካብ ኣላህ ስብሓነሁ ወተዓላ። فالله سبحانه وتعالى ይብሎም أم لكم سلطان مبين፣ መርትዖ ዝሓዝኩም ኣለኩም ድዩ ነዚ ጉዳይ እዚ? السلطان هو الحجة፣ ጭብጢ ነገር መርትዖ ኣለኩም ድዩ? ግሉጽ ዝኾነ መርትዖ ክኸውን ኣለዎ ከዓ። ሱቕ ኢልካ ቤላ ቤለው ክኸውን የብሉን። ምናልባሽ እስኻ መርትዖ ኢልካ ትቆጽሮ ላኪን መርትዖ ኣይኮነን። መን ኢልኩም ተበልካዮም ሕጂ እዚ ደኣ ርግጽ እንድዩ ኣቦይ ዘጽንሓለይ ኣቦሓጎይ ዘጽንሓለይ ንዕኡ ሕጂ እኹል ዘዕግብ መልሲ ክኸውን ክኽእል ንዕኡ ወይ ከዓ ኣብቲ ህብረተሰብ ይቕበልዎ ነይሮም ይኾኑ። لكنه ليس دليلا حقيقيا፣ እዚ ቁኑዕ ታሽሙ ኣይኮነን። لأنه ተወራረስካዮ ፍልጠት እከለ ናብ እከለ እከለ ናብ እከለ ዘመሓላለፎ እዩ ጥራይ ኢልካ እንተ ደኣ ወሲድካዮ ኣብ መንጎ እንታይ ከም ተረኸበ እንታይ ከም ተቐየረ ጭብጢ የብልካን። ስለዚ ኣላህ ስብሓነሁ ወተዓላ እንታይ ይጠልቦም ኣሎ፣ እንታይ ይሓቶም ኣሎ? سلطان مبين፣ ቁኑዕ ዝኾነ ብሩህ ዝኾነ መርትዖን ጭብጥን ከቕርቡ። قل هاتوا برهانكم إن كنتم صادقين። لازم يكون برهان، بيان واضح፣ ብሩህ ዝኾነ መግለጺ ክህሉ ኣለዎ ማለት እዩ። فالله سبحانه وتعالى أم لكم سلطان مبين فأتوا بكتابكم إن كنتم صادقين። እወ ኣለና መርትዖ ጭብጢ ኣለና ትብሉ እንተ ደኣ ኮይንኩም እዚ ነገር እዚ ኣብ ክታብ ኣላህ ስብሓነሁ ወተዓላ ዘውረዶ ቅኑዕ ዝኾነ ክታብ ኣለና ኢልኩም እንተ ደኣ ደሊል ኣለኩም ኮይኑ መርትዖ እንተ ደኣ ኣለኩም ኮይኑ فأتوا بكتابكم إن كنتم صادقين። ኣምጽዎ እቲ ክታብ እቲ ኣላህ ስብሓነሁ ወተዓላ ዘውረዶ ካብቲ ዝሓለፈ ክታብ እቲ ወላ እውን ይኹን ኦሪት ይኹን ወላ ወንጌል ይኹን ወላ እውን ዘቡር ይኹን ወላ እውን ጽሑፍ ኢብራሂም ይኹን እንተ ደኣ ኣብኡ እዚ ነገር እዚ ተዘኪሩ ኮይኑ ኣምጽዎ ኢኹም ግለጹልና ኢኹም። እንተ ደኣ ተዘኪሩ ኮይኑ ኣላህ ስብሓነሁ ወተዓላ ዝበሎ እንተ ደኣ ኮይኑ ክቕበሎ እየ። ግን እንተ ደኣ መርትዖ ዘይብልኩም ኮይንኩም ሱቕ ኢልኩም ሃለፍ መለፍ እዩ ዘረባኹም፣ ጭብጢ ዘይብሉ እዩ እዚ እምነትኩም ኢልካ መልሰሎም ኢኻ ያ ሙሓመድ። فأتوا بكتابكم إن كنتم صادقين። هكذا الإسلام። ኩሉ ግዜ ኣላህ ስብሓነሁ ወተዓላ ወይ ነቢና ሙሓመድ ሰለላሁ ዐለይሂ ወሰለም እቲ ዳዕዋ ከቕርቡ ከለዉ ምስቶም ሙሽሪኪን እቲ ዳዕዋ ክግበር እንከሎ እሂን ምሂን ነይሩ ማለት እዩ። ዘረባ ምምላስ ነይሩ። والله سبحانه وتعالى يعلم والنبي صلى الله عليه وسلم يعلم እዞም ሰባት እዚኦም ጭብጢ ከም ዘይብሎም ኣላህ ስብሓነሁ ወተዓላ ፈሊጡ። والنبي صلى الله عليه وسلم يعلم لكن من باب البيان እቲ ነገር ክግለጽ ክበርህ ንሕና እውን ንኽንመሃር ከመይ ጌርካ ክትካትዖ ከም ዘለካ እቲ ምሳኻ ዘየለ ኣብቲ ካልእ ሃይማኖት ዘሎ ካልእ ዓይነት እምነት ዘለዎ ዳዕዋ ክትገብረሉ ከለኻ ሓቂ ከተብርሃሉ ከለኻ ብመርትዖ ክኸውን ከም ዘለዎ ንስኻ መርትዖ ተቕርበሉ ንስኻ ከ እንታይ መርትዖ ኣለካ ኢልካ እውን ኣቕርበለይ ትብሎ ማለት እዩ። ምኽንያቱ ንስኻ ደስግእ ነገር የብልካ። ምኽንያቱ እቲ ሒዝካዮ ዘለኻ ጭብጥን እቲ ሒዝካዮ ዘለኻ መርትዖን ጽኑዕ ከም ምዃኑ ስለ እትኣምን ዘምጽአ እንተምጽአ መካትዒ ዝኸውን ጭብጥታት መሳሊ እንተ ደኣ ኣምጺኡ ፈጺሙ ኣብ ቅድሚ ክታብ ኣላህን ኣብ ቅድሚ ሱና ነቢና ሙሓመድ ሰለላሁ ዐለይሂ ወሰለም ፈጺሙ ደው ክብል ከም ዘይክእል እዩ ኣላህ ስብሓነሁ ወተዓላ ዘርእየና ዘሎ። ስለዚ ስጋእታ የብልናን ንሕና። እቲ ዲንና ንሓፍረሉ ኣይኮንናን፣ እቲ ዲንና እውን ዝሕባእ ኣይኮነን። ኩሉ ጭብጥታት ስለ ዘለና ጭብጥኹም ኣቕርቡ ኢልና እውን ንቐርብ፣ ኣንዳዕዲዕና እውን ንዛረብ ኢና ማለት እዩ። ስለዚ ዘሕፍር ነገር ኣይኮነን። እቲ ካልእ ሃይማኖት ሒዙ ዘሎ ንሱ እዩ ጭብጢ ዘይብሉ፣ ንሱ እዩ እምነት ዘይብሉ፣ እሱ እዩ ኣብ ጠረፍ ወይ ከዓ ኣብ ሃውቲ ዘሎ ደኣ እምበር፣ ንሕና ኣብ ድልዱል ከውሒ ኢና ረጊጽና ዘለና፣ ኣብ ድልዱል ከውሒ ኢና ተኺልና ዘለና። ስለዚ ቁል ሃቱ ቡርሃነኩም፣ ኣላህ ስብሓነ ወተዓላ ሃቱ ቡርሃነኩም፣ ኣቕርቡ፣ እንተ ደኣ ሓቂ ኣለኩም ኮይኑ ኣቕርቡ እዩ ዝብሎም ነይሩ። ሕጂ እውን ንኹሎም ካልእ ዓይነት ሃይማኖት ሒዞም ዝኸዱ ዘሎ፣ ነቁሉ ለሁም ሃቱ ቡርሃነኩም፣ ጭብጢ እንተ ደኣ ኣለኩም ኮይኑ ንሕና ንቕበሎ፣ ንሕና እውን ጭብጢ ናህና እዚ ኢልና እውን ነቕርብ ኢና። ስለዚ ኣላህ ስብሓነ ወተዓላ ንዓና ንገዛእ ርእስና ሕጂ እንታይ እዩ ዝብለና ዘሎ ማለት እዩ? ነቶም ካልእ ዓይነት ሃይማኖት ሒዞም ዘለዉ ክትፈርሆም የብልካን። ንሶም ካባኻ ዝያዳ ጭብጢ ከም ዘለዎም ጌርካ ክትሪኦም የብልካን። በል በንጻሩ ንስኻ ኢኻ በዓል ሓቂ፣ በዓል ጭብጢ፣ በዓል መርትዖ። ፈእቱ ብኪታቢኩም ኢን ኩንቱም ሳዲቂን። ፈላህ ስብሓነ ወተዓላ እውን ካብቲ እምነቶም እውን የርእየና። ወጀዓሉ በይነሁ፣ ኣይ በይነ ኣላህ ወበይነ ልጅነቲ ነሰባ ወለቀድ ዓሊመት ልጅነቱ ኢነሁም ለሙሕደሩን። ሙሽሪኪን ኣብቲ ግዜ እቲ እንታይ እዮም ዝብሉ ነይሮም? መላኢካ በናቱላህ፣ ደቂ ኣምላኽ ወይ ከዓ ደቂ ኣላህ እዮም። እዘን መላኢካ ጠብዓን ብደቂ ኣንስትዮ እዮም ዝፅውዕኦ ነይሮም ማለት እዩ። ንሕና ዛቲ መላኢካ ከም ደቂ ኣንስትዮ ጌርካ ከተቕርቦም ይሸግረካ፣ ኣብቲ ሰሚዕናዮ ከማን ኣይንፈልጥ። ላኪን ከምዚ ዓይነት እምነት ነይርዎም ማለት እዩ። ጠብዓን ሽዑ ኸ ጠይብ፣ እዞም መላኢካ እዚኦም ደቂ ኣምላኽ ትብልዎ ኣለኹም ወይ ከዓ ደቂ ኣላህ፣ ደቂ ጎይታ። እሞ መን እየን ኣዴታቶም ከ፣ ካብ መን እዩ ወሊድወን ኣላህ ስብሓነ ወተዓላ እንተ ደኣ ኢልካዮም እውን እንታይ ይገብሩልካ ማለት እዩ? ቃሉ እነሆም ኖዕ ምን ኣንዋዕ ልጅን፣ ካብኦም እተዋለዱ እዮም። ፈከኣን ኣላህ ስብሓነ ወተዓላ ካብ ምንታይ? ካብ ጅን። ፈቃል ኣላህ ስብሓነ ወጀዓሉ በይነሁ ወበይነ ልጅነቲ ነሰባ፣ ያኒ ነሰብ ገይሩ፣ ያኒ ተዋልድ፣ ምውላድ ተገይሩ ማለት እዩ። ወለቀድ ዓሊመት ልጅነቱ ኢነሁም ለሙሕደሩን። ቃሉ ወለቀድ ዓሊመት ልጅነ ኢነሁም ለሙሕደሩን። ቃሉ ኢነሁም ኣብ መን ይምለስ ኢሎም ገሊኦም፣ ያኒ ኣነ ልጅነ ተዕለም ኣነ ማ የቁሉሁ ልሙሽሪኩን ኩፍሩን ወደያዕ። እዞም ሙሽሪኪን ዝብልዎ ዘለዉ ጥፍኣት ከም ምዃኑ፣ ሓቂ ከም ዘይብሉ፣ ረቢ ኣላህ ስብሓነ ወተዓላ ኣብ የውም ኣልቅያማ ጎቲቱ ክዕዝቦም ከሳቕዮም ከም ምዃኑ እፈልጡ ኣለዉ ኢሎም በዚ ሓደ ተርጊሞማ ማለት እዩ። ኣይ ኢነ ለዚነ ቃሉ ዛሊከ ለሙሕደሩነ ፊ ልዓዛብ የውም ልሒሳብ። ወልቀውሉ ልኣኸር ወለቀድ ዓሊመት ልጅነቱ ኢነሁም ለሙሕደሩን፣ ኣይ እቶም ምስ ኣላህ ስብሓነ ወተዓላ መውስቦ ኣለዎም፣ ነሰብ ኣለዎም፣ ትውልዲ ኣለዎም ትብልዎም ዘለኹም፣ ንሶም ንገዛእ ርእሶም ይፈልጡ እዮም እነሆም ፍጡራን ከም ምዃኖም፣ ኣብ የውም ኣልቅያማ ኸኣ ኣላህ ስብሓነ ወተዓላ ከም ኩሎም ባሮት ከቕርቦም ከም ምዃኑ፣ ኣብቲ መዓልቲ ሒሳብ ክርከቡ ከም ምዃኖም ይፈልጡ እዮም። ፈቁራጽ ኣላህ ስብሓነ ወተዓላ ወይ ከዓ ካብ ኣላህ ስብሓነ ወተዓላ ተወልዱ ነይሮም ተዝኾኑ፣ ያኒ ሊኣኑ ዕንዶም ጁዝእ ሚን ኣልኡሉህያ ማለት እዩ። እስኹም እውን ከምኡ ትኣምኑሎም ኣለኹም፣ ደቂ ኣምላኽ እዮም ወይ ከዓ ደቂ ጎይታ ኢልኩም ትኣምኑሎም ዘለኹም እዞም መላኢካ። ጠብዓን ማዕና ዛሊክ እንታይ እዮም? ጠብዓን ኸላስ ታሽሙ እዮም። ኣላህ ስብሓነ ወተዓላ ክሓስቦም የብሎም። ለኣኑ ወዲ ንጉስ ንጉስ ዶ ይሓስቦ እዩ? ወዲ ንጉስ ንጉስ እዩ ኣስለን። ያኒ ወዲ ንጉስ ጽባሕ ንግሆ እንታይ ክኸውን እዩ? ንጉስ እዩ። ካብ ናይ ኣቦኡ እንታይ ይወስድ ማለት እዩ? ሽመትን ክብርን ይወስድ፣ ንግስነት ይወስድ። ወዲ ኣላህ ስብሓነ ወተዓላ፣ ጓል ኣላህ ስብሓነ እንተ ደኣ ኮይኑ እውን እንታይ ክኸውን ኣለዎ? ፍልይ ዝበለ ክብሪ ክህልዎ ኣለዎ። ላኪን ሃኡላእ ልጅና፣ እቶም ኣጅናን፣ እቶም መላኢካ ኩሎም ኣብ የውም ኣልቅያማ ኣብ ቅድሚ ኣላህ ስብሓነ ወተዓላ ብትሕትና ከም ባሮት ክቐርቡ እዮም። የውም ኣልሒሳብ ኩሉ ኣብ ሒሳብ ኣብ ጸብጻብ ክኣቱ እዩ ማለት እዩ። ፈሁም ያዕለሙነ ኣነሁም መውቁፉነ በይነ የዲ ላህ ስብሓነሁ ወተዓላ። ኢዘን እቲ ንስኹም ትብልዎ ዘለኹም፣ እቲ ንስኹም ተቕርብዎ ዘለኹም ፈጺሙ መርትዖ ዘይብሉ፣ ፈጺሙ መትሓዚ ዘይብሉ ዘረባ ከም ምዃኑ በዚ ይበርህ። ثم يقول الله سبحانه وتعالى سبحان الله عما يصفون. فالله سبحانه وتعالى ينزه نفسه. ኣላህ ስብሓነ ወተዓላ ባዕሉ ነዛ ነፍሱ ካብቲ ዝበሃል ዘሎ ናይ ጉድለት ይኹን ናይ ውላድ ኣለዎ ይኹን ናይ ካልእ ዓይነት ኣላህ ስብሓነ ወተዓላ ካብ ኩሉ ንጹህ ከም ምዃኑ እነሀ ይገልጽ ኣሎ ማለት እዩ። እዚ ኩሉ ዝብልዎ ዘለዉ እዞም ሙሽሪኪን ሓቂ ከም ዘይኮነ፣ فالله سبحانه وتعالى تقدس وتنزه። ካብ ኩሉ እዚ ነገራት እዚ ንጹህን ጽሩይን እዩ። ውላድ የብሉ፣ ኣይተወልደ፣ ኣይወለደ። ንሱ ልኡል ፈጣሪ እዩ። ኩሉ ፍጡር ከኣ ባርያ ኣላህ ስብሓነሁ ወተዓላ እዩ። فهو فوق كل شيء፣ ኣላህ ስብሓነሁ ወተዓላ ልዕሊ ኩሉ እዩ። فسبحانه وتعالى، سبحان الله عما يصفون. فكل ما يقوله المشركون፣ እዞም ሙሽሪኪን ዝብልዎ ዘለዉ ኩሉ ጌጋ እዩ። ኩሉ ንኣላህ ስብሓነሁ ወተዓላ ዝብልዎ ዘለዉ ቅጽላት ቅቡል ኣይኮነን። ኣላህ ስብሓነሁ ወተዓላ ካብኡ ንጹህን ጽሩይን እዩ፣ ካብኡ እተገላገለ እዩ። إلا عباد الله المخلصين. أما ما يقوله عباد الله المخلصين፣ እቶም ብሓቂ ባሮት ኣላህ ስብሓነሁ ወተዓላ ዝኾኑ፣ ንኣላህ ስብሓነሁ ወተዓላ ዘምልኹ ግን ኣላህ ስብሓነሁ ወተዓላ ካብኡ እቲ እሶም ዝብልዎ ሓቂ ከም ምዃኑ ቅቡል እዩ። فالله سبحانه وتعالى لم ينزه نفسه عما يقوله عباد المخلصون። እቶም ንጹሃን ዝኾኑ፣ እቶም ባርያ ኣላህ ስብሓነሁ ወተዓላ ዝብልዎ፣ ንጎይታ ዝብዎ ቅጽላትን ኣስማትን ኩሉ ሓቂ ስለ ዝኾነ ኣላህ ስብሓነሁ ወተዓላ ንዕኡ ይቕበሎ እዩ። فلا ينزه نفسه عنه፣ ካብዚ ነገራት እዚ ኣላህ ስብሓነሁ ወተዓላ ርሑቕ ኣይኮነን። ላኪን እቲ ሙሽሪኪን ዝብልዎ ዘለዉ፣ እቶም ሓቂ ዘይፈለጡ፣ ጭብጢ ዘይብሎም ሰባት ዝብልዎ ዘለዉ፣ ኣላህ ስብሓነሁ ወተዓላ እዚ ኩሉ ካብኡ ንጹህን ጽሩይን ቅቡል እውን ኣይኮነን። ثم يقول الله سبحانه وتعالى: فإنكم وما تعبدون ما أنتم عليه بفاتنين إلا من هو صال الجحيم. ኣላህ ስብሓነሁ ወተዓላ እቲ ሒዞሞ ዘለዉ እምነት እዞም ሙሽሪኪን እዚኦም ድልዱል እምነት ከም ዘይኮነን ቅቡል ከም ዘይኮነ፣ ዓቕሊ ዘለዎ ሰብ እውን ኣይቅበሎን ከም ምዃኑ ኣላህ ስብሓነሁ ወተዓላ እውን ይነግሮም ኣሎ ማለት እዩ። فإنكم وما تعبدون፣ ንስኹምን እቲ ትኣምኑሉን ተምልኽዎን ዘለኹም፣ ما أنتم عليه بفاتنين፣ ንኻልእ ሰብ ብኡ ከተዕግቡ ኣይትኽእሉን ኢኹም። ንኻልእ ሰብ ካብ ሓቂ ከተውፅኡ ኣይትኽእሉን ኢኹም። ለኣኑ እቲ እምነትኩም ቅኑዕ ኣይኮነን። إلا من هو፣ እቶም ኣላህ ስብሓነሁ ወተዓላ ጠብዓን ነቶም ሙሽሪኪን ክገልጾም ከሎ እንታይ ኢሉ ገሊጹልና ማለት እዩ? لهم قلوب لا يفقهون بها ولهم أعين لا يبصرون بها ولهم آذان لا يسمعون بها። እንታይ እዮም ሕጂ ማለት እዮም? إذن أولئك كالأنعام بل هم أضل سبيلا። ያኒ أولئك፣ ያኒ እንተ ደኣ ኣላህ ስብሓነሁ ወተዓላ ነዞም ሰባት እዚኦም እቲ ሂብዎም ዘሎ ዓቕልን፣ እቲ ሂብዎም ዘሎ ኣእምሮን፣ እቲ ሂብዎም ዘሎ ኣዒንቲ፣ እቲ ሂብዎም ዘሎ እዝኒ ዘይጥቀምሉ እንተ ደኣ ኮይኖም፣ ምናልባሽ እዞም ሰባት እዚኦም ተቐሺሾም ክኸዱ ይኽእሉ እዮም። لأنهم كالأنعام፣ በሂማ ማለት እዩ፣ ወይ ከዓ ከምዞም በሃይም፣ ከምዞም እንስሳ ኣብ ዝመራሕካየን ዝምራሓ ክምርሑ እዮም። ወላህ ስብሓነሁ ወተዓላ ጥራይ ካብ እንስሳ ኣይኮነን፣ በል ካብ እንስሳ ዝያዳ ጥፉኣት ከም ምዃኖም ኣላህ ስብሓነሁ ወተዓላ ይነግረና ማለት፣ بل هم أضل أولئك هم الغافلون። ፈላህ ስብሓነሁ ወተዓላ እዚ መንገዲ ናይ ሙሽሪኪን ናይ ሽርክ ሒዙ ዝኸይድ፣ مع ذلك لا ينتفع لا بعقله ولا بعينه ولا بأذنه። ብዓይኑን ብእዝኑን ብኣእምሮን ኣይተጠቐመን ማለት እዩ። ስለዚ እቲ ዝጠፍእ፣ ንስኹም ተታልልዎ ልክዕ ንዓኹም ዝመስል ኣእምሮ ዘይብሉ ወይ ከዓ ኣእምሮ እውን ተዋሂቡ እዩ። ላኪን እንተ ደኣ ዘይትጥቀመሉ ኮይንካ እንታይ ኢኻ ትበሃል? ኣእምሮ የብሉን ብኻ። ላን ሓንጎል ዘይብሉ ሰብ የለን። እቲ ሓንጎል ከም ኣካል ኣሎ። ላኪን እንተ ደኣ ዘይጥቀመሉ ኮይንካ እንታይ ኢኻ ትብሉ ንሓደ ሰብ? ኣእምሮ የብሉን ኢኻ ትብሎ። ማዕኑ ኣሎ እቲ ሓንጎል ኣሎ። ላኪን እንተ ደኣ ዘይጥቀመሉ ኮይኑ፣ እንተ ደኣ ዘይመምየሉ ኮይኑ፣ እዚ ኣእምሮ የብሉን ዓቕሊ የብሉን ትብል ማለት እዩ። ልክዕ ከም እንስሳ ጌርካ ትገልጾ ማለት እዩ። ፈላህ ስብሓነሁ ወተዓላ ጭብጢ ስለ ዘይብሎም፣ ኣንቱም ሙሽሪኪን፣ እቲ ንስኹም ሒዝኩሞ ዘለኹምን እቲ ተምልኽዎ ዘለኹምንሲ፣ ما أنتم عليه بفاتنين፣ ንሰብ ከተጋግዩ ትኽእሉን ኢኹም። ነዞም ሙእሚኒን ሕጂ ክትመልስዎም ትሓስቡ ዘለኹም ወይ ከዓ ንሕና ናብ ቅኑዕ ዘለና ኢልኩም ክትካትዕዎም ትሓስቡ ዘለኹም፣ ወላ ሓንቲ መገዲ የብልኩምን ንኸተዕግብዎም። إلا من هو صال الجحيم፣ ኢላ ሓደ ንዓኹም ዝመስል ንጀሃነም ዝተፈረደ፣ ጀሃነም ዝኾነን መንገዱ ንሱ እዩ ክቕበለኩም ደኣ እምበር ካልእ ዝቕበለኩም ኣይኮነን። كما قال الله سبحانه وتعالى إنكم لفي قول مختلف يؤفك عنه من أفك إنما يضل من هو مأفوك። يعني እቲ ንጥፍኣት ተባህለ ወይ ከዓ እቲ ጥፉእ ዝኾነ ንሱ እዩ ዝጠፍእ ደኣ እምበር እቲ ሓቂ ዝደሊ፣ እቲ በዓል ኣእምሮ፣ እቲ በዓል ዓቕሊ፣ እቲ በዓል እዝኒ፣ እቲ ዝሰምዕ፣ እቲ ኣእምሮኡ ዝጥቀመሉ፣ እዚ ፈጺሙ ኣይክጠፍእን እዩ ማለት እዩ። لذلك الله سبحانه وتعالى يخاطب الإنسان፣ ሰብ ክዛረቦ ከሎ أفلا تعقلون እናበለ እውን ተዛሪቡና ማለት እዩ። እቲ ዓቕልናን እቲ ኣእምሮናን ናብ ሓቂ ክመርሓና ከም ዝኽእል ኣላህ سبحانه وتعالى ኣብ ብዙሕ ኣያታት እውን ነጊሩና ማለት እዩ። ኢላ እስኻ እንተ ደኣ ትኣቢ ኮይንካ إنا وجدنا آباءنا على أمة ኢልካ ክትቅጽል ደሊ እንተ ደኣ ኮይንካ፣ ኣእምሮኻ ኣነስ ኣየስርሖን እየ ጥራይ ትጸናሓኒ ተረይሐ ኸይ እንታይ ገዲሹኒ ሓንጎለይ ዘትዕብ እዚ ኣበየሎ እቲ ሓቂ ክደሊ ኢልካ እንተ ደኣ ነብስኻ ኼር ዘይትደሊ ኮይንካ፣ ነብስኻ ጽቡቕ ጌርካ መንገዲ ዘይትመርጸላ እንተ ደኣ ኮይንካ፣ እቲ ዝጸናሓኒ ጥራይ ሒዘ ኸይድ እንተ ደኣ ኢልካ፣ ከምዘን በሃይም ኣብ ዝመርሑኒ ሰብ ኸይድ ኣሎ፣ ምስኦም ኸይድ ኣለኹ እንተ ደኣ ኮይኑ እቲ ጉዳይ፣ እስኻ ሕጂ ምስዞም ጥፉኣት ክትጠፍእ ኢኻ ማለት እዩ። يؤفك عنه من أفك። ثم يقول الله سبحانه وتعالى وما منا إلا له مقام معلوم። هذا مقام من؟ مقام الملائكة። ኣላህ سبحانه وتعالى እቶም መላኢካ እዞም ሙሽሪኪን ክገልጽዎም ከለዉ፣ طبعا ክብሪ ዝሃብዎም ነቶም መላኢካ ገይሮም እዮም ዘቕርብዎም ዘለዉ ማለት እዩ። ላኪን እቲ ሂቦሞም ዘለዉ ክብሪ ኣላህ سبحانه وتعالى ዘይሃቦም ክብሪ። እወ ኣላህ سبحانه وتعالى ንመላኢካ ምሩጻት ገይርዎም። እዚ ክብል ከሎ ኣላህ سبحانه وتعالى እቶም መላኢካ፣ يعني ባሮት እዩ ክብሎም እንከሎ፣ ደቂ ጎይታ ኣይኮኑን ክብል እንከሎ፣ እዞም መላኢካ እዚኦም ምሩጻት ኣይኮኑን ማለት ኣይኮነን። እዞም መላኢካ እዚኦም ከዓ ኣብ ቅድሚ ኣላህ سبحانه وتعالى ጽቡቕ ቦታ ኣሎ የብሎምን ማለት ኣይኮነን። فالله سبحانه وتعالى እቲ ናይ መላኢካ መሰል እውን መን ከም ምዃኖም መንነቶም እነሀ ኣላህ سبحانه وتعالى ምእንቲ መላኢካ ከም እተጸርፉን መላኢካ ከም እተዋረዱን ውርደተኛታት ከም ምዃኑን ንኸይርዳእ፣ እዚ ነዚ ኣያታት እዚ ዝቐርአ ወይ ከዓ እቶም ሙሽሪኪን ከምኡ ገይሮም ምእንቲ ከይነዝሑን ንሰብ ንኸየታልሉን፣ እነሀ ኣላህ سبحانه وتعالى ከምዚ ገይሩ እቶም መላኢካ መን ከም ምዃኖም፣ እቲ ቦታ ናቶም ኣብ ቅድሚ ኣላህ سبحانه وتعالى ክቡርን ልኡልን ከም ምዃኑ እውን እነሀ የርእየና ኣሎ ኣላህ سبحانه وتعالى። فيقول عنه وما منا إلا وله مقام معلوم። ኣላህ سبحانه وتعالى ንመላኢካ ኩሎም ኣብ ሰማያት ነናቶም ቦታ ገይሩሎም፣ እቲ ዒባዳ ዝገብርሉ ንኣላህ سبحانه وتعالى ዝፍጽምዎ ቦታን እቲ ንኣላህ سبحانه وتعالى ዘገልግልሉ ቦታ ኣላህ سبحانه وتعالى ነናቶም ገይሩሎም እዩ። በቦትኦም ኣለዎም፣ ከክብረቶም እውን ኣለዎም። ኩሎም ነናቶም ኣለዎም። مقام معلوم፣ ፍሉጥ ዝኾነ ቦታ እውን ኣለዎም ማለት እዩ ኣላህ سبحانه وتعالى ዝሃቦም። يقول ابن مسعود رضي الله عنه قال إن في السماوات لسماء ما فيها موضع شبر إلا عليه جبهة ملك أو قدماه። يعني ቦታ ኣሎ ኣብ ሰማያት፣ ሓንቲ ፍልይ ዝበለት ሰማይ፣ ኣብኣ ፈጺምካ موطئ قدم፣ ወላ መቐመጥ እግሪ እውን ኣይትረክብን ኢኻ፣ ወላ እውን ሓንቲ ስድር ትኸውን። እንታይ ደኣ ኩሉ ወይ ሳጅድ ክትረኽበሉ ኢኻ፣ ግንባሩ ኣውዲቑ እዚ መላኢካ እዚ፣ ወይ ከዓ ደው ኢሉ ንኣላህ سبحانه وتعالى ዱዓ ክገብር፣ ንኣላህ سبحانه وتعالى ክዘክር ክትረኽቦ ኢኻ ማለት እዩ። فإذن ኣላህ سبحانه وتعالى እዞም ሰባት እዚኦም عباد مكرمون፣ ክቡራን ዝኾኑ ባሮት ኣላህ سبحانه وتعالى ዝኾኑ፣ ኣላህ سبحانه وتعالى ዝመረጾም ከም ምዃኑ እነሀ የረጋግጸልና ኣሎ ማለት እዩ ኣላህ سبحانه وتعالى። وما منا إلا وله مقام معلوم وإنا لنحن الصافون أي يقفون صفوفا። እዞም መላኢካ እዚኦም እውን ንጣዓት ኣላህ سبحانه وتعالى፣ ንኣላህ سبحانه وتعالى ክገልግሉ፣ ንኣላህ سبحانه وتعالى ክምእዘዙ ተሰሪዖም እዮም ዝምእዘዙ ማለት እዩ። كما قال الله سبحانه وتعالى في وصفهم في سورة الصافات في البداية والصافات صفا ኢሉ ኣላህ سبحانه وتعالى። فهم يصفون عبادة لله سبحانه وتعالى፣ ንኣላህ سبحانه وتعالى ዒባዳ ንክገብሩ እንታይ እዮም ኮይኖም? صفوف ኮይኖም፣ መስርዕ ኮይኖም። كما قال النبي صلى الله عليه وسلم فضلنا على الناس بثلاث። ካብቲ ኣላህ سبحانه وتعالى ንዓና ንኡመት ሙሓመድ ዘብለጸና ኢሉ ነቢ صلى الله عليه وسلم ዝጠቐሰን እንታይ እየን? ሰለስተ ነገራት እውን ኣለዋ። قال جعلت صفوفنا كصفوف الملائكة، جعلت صفوفنا كصفوف الملائكة። ከምቲ መላኢካ ንኣላህ ስብሓነሁ ወተዓላ ዘገልግሉን ዒባዳ ዝገብሩን ተሰሪዖም መስርዕ ኮይኖም ዒባዳኦም ዝፍጽሙ፣ ንሕና እውን ልክዕ ከምኡ ገይሩልና ኣላህ ስብሓነሁ ወተዓላ። እቲ መስርዕና ንኣላህ ስብሓነሁ ወተዓላ ክንሰግድ እንከለና፣ ዒባዳ ክንገብር እንከለና ተሰሪዕና እውን ንሰግድ። وجعلت لنا الأرض مسجدا وتربتها طهورا። ሰጀላ ኣብ ዝኾነ ቦታ፣ ኣብ ዝኾነ መሬት ከይድና ንሰጅድ። እንተ ደኣ ማይ ዘይረኸብና እውን ንውዱእ ንኽንገብር፣ ኣብ ክንዲ ውዱእ እንታይ ትኸውን ማለት እዩ? በቲ ሓመድ ናይ መሬት ጌርካ ተየሙም ትገብር ማለት እዩ። እዚ ኣላህ ስብሓነሁ ወተዓላ ነዛ ኡማ እዚኣ ዝሃባ ፈድልን ብልጸትን እዚ እዩ ይብለና ኣላህ ስብሓነሁ ወተዓላ። فإذن وإنا لنحن الصافون، أي الملائكة يقولون نحن كذلك نعبد الله صفوفا، وإنا لنحن المسبحون، والملائكة يسبحون الله سبحانه وتعالى፣ ተስቢሕ ይገብሩ ማለት እዩ። ተስቢሕ ክገብሩ ከለዉ ኸዓ ንኣላህ ስብሓነሁ ወተዓላ ክብርን ንኣላህ ስብሓነሁ ወተዓላ ልኡልነትን ዘለዎ ቃላት እናገበሩ ነቲ ዒባዳ ናቶም ተሰሪዖም ይገብርዎ ማለት እዩ። وإنا لنحن المسبحون። فالله سبحانه وتعالى እዞም መላኢካ እዚኦም ንጎይታ ንኣላህ ስብሓነሁ ወተዓላ ዘምልኹን ንኣላህ ስብሓነሁ ወተዓላ ምሉእነት፣ ናይ ኣላህ ስብሓነሁ ወተዓላ ምሉእነት ዝሕልዉ፣ لأن الله سبحانه وتعالى وصفهم بأنهم المسبحين، والتسبيح هو تنزيه الله سبحانه وتعالى። ተስቢሕ ክበሃል እንከሎ እውን እንታይ እዩ? ንኣላህ ስብሓነሁ ወተዓላ ካብ ኩሉ ጉድለት ተንጽሆ ኣለኻ ማለት እዩ። እቲ ናቱ ክብሪ ትሕልወሉ ኣለኻ ማለት እዩ። እቲ ቀንዲ ክብረቱ ኸዓ ንዕኡ ጎይታ ከም ምዃኑ ትኣምነሉ፣ ምሉእነት ከም ዘለዎ ትኣምነሉ፣ እቲ ንነብሱ ክትገልጽ እንከለኻ፣ መንነቱ ክትገልጽ እንከለኻ ኸዓ በቲ ንሱ ዝሓበረካ ጌርካ ትገልጾ ማለት እዩ። ኣነ ይሰምዕ እንተ ደኣ ኢሉካ፣ ኣነ ይርኢ እንተ ደኣ ኢሉካ፣ ኣላህ ስብሓነሁ ወተዓላ ይሰምዕን ይርእን ኢልካ ትኣምን። ኣነ ኸዓ ውላድ የብለይን ኢሉካ፣ ኣይተወለድኩ፣ ኣይወለድኩ ኢሉካ፣ ነዓም፣ ከምኡ ኢልካ እውን እምነት ክህልወካ ኣለዎ ማለት እዩ። فهذا تسبيح الله سبحانه وتعالى። ከምቲ ኣላህ ስብሓነሁ ወተዓላ ዝኣዘዘካ ጌርካ ንዕኡ ሒዝካ ክትከይድ ከለኻ፣ እዚ እዩ ዝድለ። فأين أنتم وأين الملائكة؟ ኣበይ ኣለዉ፣ ኣበይ ኣለኹም ንስኹም? ኣበይ ኣለዉ እቶም መላኢካ? መን እዮም እቶም መላኢካ እንተ ደኣ ክትፈልጡ ደሊኹም? እዚኦም እዮም እቶም መላኢከቱላህ፣ እቶም ኣላህ ስብሓነሁ ወተዓላ ዝመረጾም። ثم يقول الله سبحانه وتعالى: وإن كانوا ليقولون لو أن عندنا ذكرا من الأولين لكنا عباد الله المخلصين. هذا الكلام، እዚ ዘረባ እዚ ናይ መን እዩ? ናይ ቁረይሽ ማለት እዩ፣ ናይቶም ሙሽሪኪን። ጠብዓን እቶም ሙሽሪኪን ኩሉ ግዜ ሓቂ እንተ ደኣ ዘይትደልያ ኮይንካ እንታይ ኢኻ ትገብር ማለት እዩ? ሓንሳእ በቲ ትኸይድ፣ ሓንሳእ በቲ ትጥወ፣ ሓንሳእ ያኒ እንታይ ትገብር? ተምጽእ፣ ምስምሳ የምጽእ ማለት እዩ። ምኽኒት ትደሊ። ፈንታይ ይብሉ ነይሮም እዞም ሙሽሪኪን እዚኦም? ቅድሚ እቲ እስልምና ምምጽኡ ማለት እዩ፣ ካኑ የቁሉን ንሕናስ ጽቡቕ ከምቲ ናይቶም ካልእ ኡማታት ክታብ ወሪዱና ነይሩ ተዝኸውን ምኣመንና ነይርና፣ ክታብ ተዝህልወና ከምቶም ካልኦት፣ ነቢ ተዝመጸና ኢሎም ከምዚ ዓይነት ትምኒት ነይርዎም ማለት እዩ። فكانوا يتمنون قبل رسالة النبي صلى الله عليه وسلم أن يأتي، يعني ካብቶም ኣህለል ኪታብ ንክኾኑ፣ ሊኣኑ ርእይዎም ኣለዉ ኣይሁዳውያን፣ እቶም ክርስትያን ዝነበሩ ብኪታብ ተመሪሖም ይኸዱ፣ ብነቢ ታሪኽ ዘለዎም ማለት እዩ። ክዛረቡ ከለዉ ንሕና ኣንብያ ኣለዉ ከምዝን ከምዝን። ኣማ ቁረይሽ ሓንቲ ታሪኽ የብሎምን። እንታይ ደኣ፣ እንታይ እዮም ሒዞም ዝኸዱ? ጥራይ ኢና ወጀድና ኣባኣና ስቕ ኢሎም ኣብቲ ሽርክ እዮም ዝቕጽሉ ነይሮም ማለት እዩ። ፈካኑ ከምዚ ዓይነት እምነት ወይ ከዓ ትምኒት ነይርዎም ማለት እዩ። بل كانوا يقولون وأقسموا بالله جهد أيمانهم لئن جاءهم نذير ليكونن أهدى من إحدى الأمم። ያኒ ይምሕሉን ይጥሕሉን እውን ነይሮም። ክታብ እንተ ደኣ ወሪድዎም፣ እንተ ደኣ ልኡኽ መጺእዎም፣ እንተ ደኣ ናብ ሓቂ ዝመርሖም ካብ ጎይታ ልኡኽ ተላኢኽዎምሲ፣ ካብቶም በኒ እስራኤል፣ ካብቶም ክርስትያን፣ أهدى من إحدى الأمم، طبعا أمتين اليهود والنصارى፣ ካብኦም ዝበለጽና ክንከውን ኢና፣ ካብኦም ዝሓሽና ክንከውን ኢና ኢሎም ይምክሑ ነይሮም። فالله سبحانه وتعالى يقول: فلما جاءهم نذير ما زادهم إلا نفورا. ما زادهم إلا نفورا. طبعا لما جاءهم نذير المفروض እንታይ ክኸውን ነይርዎም? ክቕበሉ እዮም ነይርዎም። ላኪን እዚኦም ዝያዳ ካብቲ ዝነበርዎ በሪሮም፣ ካብኡ ሃዲሞም ማለት እዩ። ፈላህ ስብሓነሁ ወተዓላ እዞም ሰባት እዚኦም ሓቂ ከም ዘይብሎም እዩ ዘርእየና ዘሎ። ንሓቂ ተቐባልነት የብሎምን። ወላ እቲ ዝብልዎ ዝነበሩ፣ ትምነይዎ ዝነበሩ ናይ ብሓቂ ትምኒት ኣይኮነን። እነማ ሙጀረድ ስቕ ኢልካ ናይ ነቶም ኣብቲ ግዜ እቲ ዝነበሩ ናይ ሓሰድ ወይ ከዓ ናይ ተበላጽነት ሓሳብ ከምዚታት ስለ ዝነበሮም እዩ ደኣ እምበር ናይ ብሓቂ ናይ እምነት ድልየት ከም ዘይብሎም እምበር፣ እንተ ደኣ እዚ ናይ ብሓቂ ትምኒቶም ነይሩ ኮይኑ እንታይ ክኾኑ እዮም ነይሮም? ተጓይዮም ክቕበልዎ እዩ ነይርዎም። ላኪን ሃኡላእ ምስ መጾም እቲ ሓቂ ምስ ረኣይዎ ኣብ ቅድሚ ዓይኖም ዝፈልጥዎ ሰብ፣ እሙን ዝኾነ፣ ሓቂ ዝዛረብ፣ ሓስዩ ዘይፈልጥ ሰብ ኣላህ ስብሓነሁ ወተዓላ መሪጹ ልኢኹሎም እንከሎ፣ እዞም ሰባት እዚኦም እንታይ ገይሮም? ነቲ ሓቂ እንደገና ነጺጎሞ ማለት እዩ፣ ኣይተቐበልዎን። ለው ኣነ ዒንደና ዚክረን ሚነል ኣወሊን ለኩና ዒባደላሂ ኣልሙኽለሲን። ያዕኒ ካብቶም ዕባሮት ኣላህ ንጹሃን ዝኾኑ፣ ውጹእ እምነት ዘለዎም፣ ቅኑዕ እምነት ዘለዎም ካብኦም ምኾና ነይርና ኢሎም ይዛረቡ ነይሮም ማለት እዩ። ፈከፈሩ ብሂ ፈሰውፈ ያዕለሙን። ላኪነሁም እዞም ሰባት እዚኦም ክሒዶም፣ ኣላህ ስብሓነሁ ወተዓላ ምስ ለኣኸሎም ነቢና ሙሓመድ ሰለላሁ ዐለይሂ ወሰለም ነቲ ክታቡ እውን ምስ ኣውረደሎም እዞም ሰባት እዚኦም ክሒዶም ኣይተቐበልዎን። ፈየኽቲሙ ላህ ስብሓነሁ ወተዓላ እዛ ኣያ እዚኣ እንታይ ኸትማ እንታይ ወድኣ ማለት እዩ? ብታህዲድ። ፈሰውፈ ያዕለሙን። እዚ ንዕኦም ታህዲድ ሸዲድ ብርቱዕ ዝኾነ ታህዲድ ማለት እዩ። እዚ ክሕደቶም እዚ መርትዖ ዘይብሉ ክሕደት፣ ሓቂ እናረኣይዎ ከለዉ፣ ኣብ ቅድሚኦም ተኣምር እናረኣዩ ከለዉ፣ እዚ ኩሉ እና ተገለጸሎም እንከሎ፣ ነቢይ መጺኡ ባዕሉ እቲ ሓቂ እናኣርኣዮም እንከሎ ካብ ኣበዩ፣ እዞም ሰባት እዚኦም ካብዚ ንላዕሊ ደኣ እንታይ ደልዮም እዮም? ካብዚ ንላዕሊ ደኣ እንታይ ክመጾም ደልዮም ኢሉ ኣላህ ስብሓነሁ ወተዓላ። ኢዘን ዩሀዲድሁም ኣላህ ስብሓነሁ ወተዓላ ብሰበብ ኩፍሪሂም፣ በዚ ሰንኪ ክሕደቶም እዚ ኣላህ ስብሓነሁ ወተዓላ ሓያል ዝኾነ ታህዲድ ወይ ሓያል ዝኾነ ናይ መጠንቀቕታ መልእኽቲ ይህቦም ኣሎ ማለት እዩ። ثم يقول الله سبحانه وتعالى في هذه الآيات الأخيرة፣ ኣብዘን ናይ መጨረሻ ኣያታት፣ ጠብዓን ከምቲ ዝረኣናዮ ኣላህ ስብሓነሁ ወተዓላ ሕጂ ብዙሕ ካብቲ ዛንታታት ናይቶም ኣንብያ ኣሕጽር ኣሕጽር ኣቢሉ ንሙሳ ይኹን ናይ ኑሕ ይኹን ንዩኑስ ይኹን ንካልኦት ንሉጥ ይኹን ብዙሓት ተጠቒሶምልና እዮም ማለት እዩ። ወኩልሁም ኣላህ ስብሓነሁ ወተዓላ እውን ከመይ ገይሩ፣ ጠብዓን እቶም ኣንብያ ኩሎም ኣይተጠቐሱን፣ ላኪን ገለ ካብኣቶም ጠቒሱልና ኣሎ ማለት እዩ። ኩሎም እውን ገለ ካብኣቶም ምርጽ ምርጽ ኣቢሉ ነጊሩና። ፈሁና ኣላህ ስብሓነሁ ወተዓላ እዚ ነገር እዚ ርግጸኛ ከም ምዃኑ፣ እቶም ኣንብያ፣ እቶም ልኡኻን ኩሎም፣ እዞም ዝጠቐስናዮም ይኹኑን እቶም ዘይተጠቐሱን ኩሎም፣ ወለቀድ ሰበቀት ከሊመቱና ሊዕባድና ኣልሙርሰሊን። ኣል ታዕሪፍ ንኩሎም እቶም ልኡኻን ኣላህ ስብሓነሁ ወተዓላ ተጠቓልል ማለት እዩ። ፈላህ ስብሓነሁ ወተዓላ ኣቐዲሙ ገና ነዚ ዓለም እዚ ከይኸለቆ ከሎ፣ ኣብቲ ቀዳማይ ክታብ፣ ኣብቲ ናይ ኣላህ ስብሓነሁ ወተዓላ ዝቐደሮ መቃዲር ኣላህ ስብሓነሁ ወተዓላ ዘለዎ፣ ኣብኡ እንታይ ጽሒፉ እዩ? እንታይ ኢሉ ጨሪስዎ እዩ? ወለቀድ ሰበቀት ከሊመቱና ሊዕባድና ልሙርሰሊን ኢነሁም ለሁም ልመንሱሩን። ኣላህ ስብሓነሁ ወተዓላ ኣብ ኣዱንያን ኣብ ኣኼራን ንሶም ዕዉታት ከም ምዃኖም ኣላህ ስብሓነሁ ወተዓላ እዚ ጉዳይ እዚ ወዲእዎ እዩ። ከማ ቃለ ስብሓነሁ ወተዓላ ከተበ ላሁ ለኣግሊበና ኣነ ወሩሱሊ ኢነ ላሃ ቀዊዩን ዓዚዝ። ኣላህ ስብሓነሁ ወተዓላ ሓያል ስለ ዝኾነ፣ ዕዙዝ ዘይሰዓር ስለ ዝኾነ፣ ፈጺሙ ዘይሰዓር፣ ፈጺሙ ዝስዕር ስለ ዝኾነ፣ ኢዘን መን እዩ ክዕወት? ንሱ እዩ ክዕወት ኣብ መጨረሻ። እቶም ዝለኣኾም መን እዩ ልኢኽዎም? ኣላህ ስብሓነሁ ወተዓላ። ኢዘን እሶም ምስኡ ስለ ዝኾኑ፣ ናቱ ስለ ዝኾኑ፣ ኣላህ ስብሓነሁ ወተዓላ ነቶም ልኡኻን እውን ክዕውቶም እዩ። ወከማ ቃል ኣላህ ስብሓነሁ ወተዓላ ኢና ለነንሱሩ ሩሱለና ወለዚነ ኣመኑ ፊ ልኣኺራ ኣም ፊ ልሓያት ዱንያ? ቃል ኣላህ ስብሓነሁ ወተዓላ ፊ ልሓያት ዱንያ ወየውመ የቁሙ الأشهاد። ኢዘን ተዓወቶም ኣላህ ስብሓነሁ ወተዓላ ጥራይ ኣብ ኣዱንያ ኣይኮነን። እቶም ልኡኻንና፣ እቶም ንዕኦም ተኸተሉ ዝሰዓቦም፣ ኢና ለነንሱሩ ሩሱለና ወለዚነ ኣመኑ፣ ብኦም ዝኣመኑ ማለት እዩ። ኩሎም ኣላህ ስብሓነሁ ወተዓላ ክዕውቶም እዩ። لأن هذه الكلمة سبقت፣ ያኒ እዚ ነገር እዚ ውዱእ እዩ ማለት እዩ። ሓድሽ ነገር ኣይኮነን። فالله سبحانه وتعالى يبشر نبيه صلى الله عليه وسلم። ገና እዚ ኣያታት እዚ ኣበይ ዝወርድ ነይሩ? ኣብ መካ ከለዉ ነቢ ሰለላሁ ዐለይሂ ወሰለም። ወነቢ ሰለላሁ ዐለይሂ ወሰለም ኣብቲ ግዜ እቲ እንታይ እዮም ነይሮም? ውሑዳት እዮም ነይሮም እቶም ሰዓብቱ ነቢ ሰለላሁ ዐለይሂ ወሰለም። ኣብ ሽግር እዮም ነይሮም ማለት እዩ። እቶም ሙሽሪኪን የሸግርዎም ነይሮም ማለት እዩ። ከም ድላዮም ዳዕዋ ክገብሩ ይክእሉ። ንሶም እቶም ሙሽሪኪን ኣብዮም ከይኣክል ንኻልእ ሰብ እውን እንታይ ይገብሩ ነይሮም ማለት እዩ? ነዚ ዳዕዋ እዚ ንኸይቅበሉ ስራሕና ኢሎም እንታይ ይገብሩ ነይሮም ማለት እዩ? ዕንቅፋት ኮይኖም ነይሮም ማለት እዩ። ወነቢና ሙሓመድ ሰለላሁ ዐለይሂ ወሰለም ብፀርፊ ይኹን ብኻልእ ዓይነት ናይ ጉድኣት ይኹን ነቢና ሙሓመድ ሰለላሁ ዐለይሂ ወሰለም የሸግርዎም ነይሮም። ኣብዚ ኩነታት እዚ ኣላህ ስብሓነሁ ወተዓላ እዚ ኣያታት እዚ የውርድ ነይሩ ማለት እዩ። ወለቀድ ሰበቀት ከሊመቱና ሊዕባድና ልሙርሰሊን ኢነሁም ለሁም ልመንሱሩን። ያ ሙሓመድ፣ እዞም ሙሽሪኪን እዚኦም ዝገብርዎ ዘለዉ ክሸግረካ የብሉን። ኣብ መጨረሻ እስኻ ሓደ ካብቶም ልኡኻና ስለ ዝኾንካ፣ እዚ ታሪኽ እዚ እውን ዝሓለፈ ታሪኽ እውን እነሀ ተነጊርካዮ ኣለኻ። እዞም ዝሓለፉ ኣንብያ ልኡኻን ኣላህ ስብሓነሁ ወተዓላ ዘጓንፎም ዝነበረ ሽግራትን ዕንቅፋትን ርኢኻዮ ኢኻ፣ ነጊርናካ ኢና። ስለዚ ክትሽገር የብልካን፣ ኣብ መጨረሻ ክትዕወት ኢኻ። ጥራይ እስኻ ቀጽል፣ ኣብቲ ዳዕዋኻ፣ ኣብቲ ሒዝካዮ ዘለኻ መንገዲ ገስግስ ኢኻ፣ ደው ኣይትበል። ወኢነ ጁንደና ለሁም ልጋሊቡን። እቶም ሰራዊትና ኸዓ ንሶም እዮም ክዕወቱ። ሰራዊት ኣላህ ዝበሃል ከዓ መን እዩ? እቲ በዓል ኢማን ዝኾነ፣ እቶም ሰዓብቲ ኣንብያ፣ ሰዓብቲ ልኡኻን ኣላህ ስብሓነሁ ወተዓላ ዝኾኑ፣ እዚኦም ኣላህ ስብሓነሁ ወተዓላ ኣብ ኣዱንያን ኣብ ኣኼራን ክዕውቶም ከም ምዃኑ ናይ ቀደም ቃሉ እዩ። ጽሑፍ ዝኾነ ነገር እዩ፣ ዘይድምሰስ፣ ዘይስረዝ። ፈተወለ ዓንሁም ሓታ ሒን። ሕጂ እዚ ትሪኦ ዘለኻ ንዓኻ ክሸግረካ የብሉን፣ ግን ሰብሪ ግበር፣ ተዓገስ ኢኻ፣ ተጸበ፣ ግዜ ሃቦም። ኣላህ ስብሓነሁ ወተዓላ ዕድል ሂብዎም ኣሎ። እዚ ዕድሎም እዚ ክሳዕ ዝውዳእ ተጸበዮም ኢኻ፣ ኣይትሸገር ኢኻ እምበር፣ እቲ ኣላህ ስብሓነሁ ወተዓላ ዝበሎ ዓወትካ ኣይክተርፍን እዩ። እዞም ሰባት እዚኦም ከኣ እንተ ደኣ ኣብ ክሕደቶም ቀጺሎም፣ ኣላህ ስብሓነሁ ወተዓላ ጌና ኣብ ኣዱንያ ከለዉ እውን መዓት ኣውሪዱ ከሳቕዮም እዩ። መዓት ኣውሪዱ እውን ኣላህ ስብሓነሁ ወተዓላ ክቐጽዖም እዩ። እስኻ መጨረሻ እውን ክትዕወት ኢኻ። ወኣብሲርሁም ፈሰውፈ ዩብሲሩን። ትጸበ ኢኻ፣ እስኻ ግዜ ሃቦም ኢኻ፣ ኣይ ኣንዚርሁም፣ እሶም እውን ይጸበዩ፣ እቲ ዝወርዶም ስቓይን እቲ ዝወርዶም መቕጻዕትን እውን ክርእይዎ እዮም። እዚ ንገዛእ ርእሱ ብስራት ነቢና ሙሓመድ ሰለላሁ ዐለይሂ ወሰለም ኮይኑ፣ ነቶም ሙሽሪኪን እንታይ ይኸውን ኣሎ ማለት እዩ? መጠንቀቕታን ታህዲድን ይኸውን ኣሎ ማለት እዩ። ኣንቱም ክሒድኩም ዘለኹም፣ ኣንቱም ኣቢኹም ዘለኹም እውን እነሀ ኣላህ ስብሓነሁ ወተዓላ ይነግረኩም ኣሎ። ጠብዓን እዚ ኣያታት እዚ ክወርድ እንከሎ ናብ ነቢና ሙሓመድ ሰለላሁ ዐለይሂ ወሰለም፣ ነቢና ሙሓመድ ሰለላሁ ዐለይሂ ወሰለም ንመን እዮም ዝቐርብዎ ነይሮም? ነቶም ሙሽሪኪን ይነግርዎም ነይሮም ማለት እዩ። እቲ ኣያታት ዝወርድ ዝነበረ እውን ይሕብርዎም ነይሮም። ፈኢዘን እቲ ታሪኽ እውን ይሰምዕዎ ኣለዉ፣ ዝጸንሐ እዩ። ኩሉ ግዜ እቲ በዓል ሓቂ ከም ዝዕወት እውን ይፈልጡ እዮም። እነሀ ኣላህ ስብሓነሁ ወተዓላ እዚ መርትዖታት እናቕረበ፣ እዚ ኣያታት እዚ እናነገረ እውን ንዕኦም ከኣ ከም መጠንቀቕታ፣ እስኹም ካብቶም ዝሓለፉ ፍጡራትና፣ ካብቶም ዝሓለፉ ሓያላት ዝነበሩ ሰባት፣ ካብኦም ዝበለጽኩም፣ ካብኦም ዝሓየልኩም ኣይክትኮኑን ኢኹም። ከምቲ ኣላህ ስብሓነሁ ወተዓላ ነቶም ቀዳሞት ከሓድቲ ዝቐጽዐ፣ ንስኹም እውን ክትቅጽዑ ኢኹም ኢሉ ኣላህ ስብሓነሁ ወተዓላ የጠንቅቖም ኣሎ። እወ፣ እቲ ግዜ መዓስ ከም ምዃኑ ብጀካ ኣላህ ስብሓነሁ ወተዓላ ዝፈልጦ የለን። ላኪን ከማ ቃል ኣላህ ስብሓነሁ ወተዓላ፣ ኣፈቢዓዛቢና የስተዕጅሉን። ጠብዓን ሃከዛ ካነ ልሙሽሪኩን፣ ኩሉ ግዜ እቶም ሙሽሪኪን እሶም እዮም ነታ ስቓይ ዝጓየዩላ ነይሮም። ወየቁሉነ መታ ሃዛ ልዋዕዱ ኢን ኩንቱም ሳዲቂን። እዚኣ ኩሉ ግዜ እቶም ሙሽሪኪን ነቶም ልኡኻን ኣላህ ስብሓነሁ ወተዓላ ዝብልዋ ዝነበሩ ማለት እዩ። ጠብዓን እቶም ልኡኻን፣ እቶም ሩሱልላህ ስብሓነሁ ወተዓላ የጠንቅቕዎም፣ ተጠንቀቑ፣ ስቓይ ናይ ኣላህ ስብሓነሁ ወተዓላ ከይወርደኩም፣ መዓት ከይወርደኩም ክብሎም ከለዉ፣ ያ ኸስኹም፣ ያ ኩሉ ግዜ እዚ ክትብሉ፣ ያ ኣጽሚምኩም፣ ኣበይ ኣሎ እስኪ ርእዩና ኢሎም ይዛረቡ ነይሮም ማለት እዩ። ሊኣኑ ኸዓ ኣስለን ክሒዶም እዮም ዘለዉ፣ እምነት የለን። ሊኣኑ ላ ዩእሚን ቢላህ ወላ ቢዓዛቢላህ። ፈየስተዕጅል፣ የስተዕጅሉ ቢሃ ለዚነ ላ ዩእሚኑን። ብልዓክስ ኣንጻር እዩ ነይሩ ማለት እዩ። መን እዩ እቲ ዝጓየን ዝህንጠይን ነዛ ነገር እዚኣ? እቶም ከሓድቲ ማለት እዩ። ኣማ ለዚነ ኣመኑ فهم مشفقون፣ ያኒ እዚ ነገር እዚ ሓቂ ከም ምዃኑ ስለ ዝኣምንሉ፣ እቲ ናይ ስቓይ ኣላህ ስብሓነ ወተዓላ፣ መቕጻዕቲ ኣላህ ስብሓነ ወተዓላ የፍርሆም እዩ። ካብኡ ብጣዕሚ ይፈርሁ እዮም። أفبعذابنا يستعجلون። እዞም ሰባት እዚኦም እቲ ስቓይ ኣላህ ስብሓነ ወተዓላ ክወርዶም ድዮም ዝህንጠዩን ዝጓየዩን ዘለዉ? እንተ ደኣ ስቓይና ወሪድዎም ግን፣ እንተ ደኣ እዚ መቕጻዕቲ ኣላህ ስብሓነ ወተዓላ ወሪድዎም ግን፣ እዚ እቲ ዝበኣሰን ዝኸፍአን መዓልቲ ክኸውን እዩ። فإذا نزل بساحتهم فساء صباح المنذرين። እዚ ነገር እዚ ዝህንጠዩሉ ነገር ኣይኮነን። እንተ ደኣ ኣላህ ስብሓነ ወተዓላ ኣብ ዓዶም፣ ኣብ መሬቶም፣ ኣብ ቦታኦም እንተ ደኣ ስቓይ ውሪዱ ግን፣ ንዕኦም ዝሓይሽ ኣይኮነን። እዚ መዓልቲ እዚ ዝህንጠዩሉን ዝጓየዩሉን ኣይኮነን። እቲ ዝኸፍአ መዓልቲ ክኸውን እዩ፣ ምኽንያቱ ጥፍኣቶምን ህልቀቶምን ክኸውን ስለ ዝኾነ። فهو يوم سيء وصباح سيء في حقهم። እቲ ዝኸፍአን ዝበኣሰን ወጋሕታ ክኸውን እዩ። እዚ ስቓይ እዚ እንተ ደኣ መጺዎም፣ እዛ መዓልቲ እዚኣ እታ ዝበኣሰት መዓልቲ ክትከውን እያ፣ እታ ዝበኣሰት መዓልቲ ኣብ ዕድሚኦም ክትከውን እያ። ስለዚ እዞም ሰባት እዚኦም ክጥንቀቑ ኣለዎም። وتول عنهم حتى حين وأبصر فسوف يبصرون። ኢዘን ኣብ መጨረሻ ኣላህ ስብሓነሁ ወተዓላ ሰብሪ ግበር ኢኻ ክሳዕ እታ መዓልቶም ትኣክል። እዞም ሰባት እዚኦም ካብ ኣበዩ መዓልቶም ኣላቶም፣ ግን ንስኻ ጥራይ ሰብርን ትዕግስትን ግበር ኢኻ ያ ሙሓመድ። እንተ ደኣ ሰብሪ ጌርካ ትዕግስቲ ጌርካ፣ እዛ መዓልቲ እዚኣ ክትመጾም እያ። እታ ትህንጠዩላ ዘለዉ መዓልቲ ክትረኽቦም እያ። ጥራይ ትዕግስቲ ግበር፣ ንስኻ ትጸበ፣ ንሶም እውን ይጸበዩ። فيختم الله سبحانه وتعالى هذه الآيات بقوله، أو هذه السورة، سبحان ربك رب العزة عما يصفون وسلام على المرسلين والحمد لله رب العالمين. إن شاء الله تعالى، ድሕሪ ኣዛን ንምልእ። بارك الله فيكم. عليكم السلام. الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. أشهد أن محمدا رسول الله. حي على الصلاة. حي على الصلاة. حي على الفلاح. حي على الفلاح. الله أكبر، الله أكبر. لا إله إلا الله. فيقول الله سبحانه وتعالى منزها نفسه፣ ነፍሱ ካብ ኩሉ ጉድለታት ንጽህቲ ከም ምዃና ይገልጽ ማለት እዩ። ኣላህ ስብሓነሁ ወተዓላ፣ سبحان ربك رب العزة። ኣላህ ስብሓነሁ ወተዓላ نفسه يقدس ويمدح وينزه፣ ነዛ ነፍሱ እዚኣ ኣላህ ስብሓነሁ ወተዓላ ንጽህትን ብርኽትን ቅድስትን ከም ምዃና፣ ካብ ኩሉ ጉድለታት እውን ነጻ ከም ምዃና ኣላህ ስብሓነሁ ወተዓላ ካብቶም ክሕደተኛታት ዝብልዎ ዘለዉ ሓሶትን መጸለምን፣ ካብ ኩሉ ንጹህ ከም ምዃኑ ኣላህ ስብሓነሁ ወተዓላ ይገልጸልና ማለት እዩ። فهو رب العزة أي ذو العزة፣ በዓል ክብሪ፣ በዓል ልኡልነት ከም ምዃኑ ኣላህ ስብሓነሁ ወተዓላ ይነግረና ማለት እዩ። فهو الله سبحانه وتعالى منزه عن كل ما يصفه به المشركون። እቶም ሙሽሪኪን ዝብልዎ ዘለዉ ናይ ጉድለት ነገራት ካብ ኩሉ ኣላህ ስብሓነሁ ወተዓላ ንጹህን ናጻን ከም ምዃኑ እነሀ ይገልጸልና ማለት እዩ። ويقول وسلام على المرسلين። هناك كل مرسل ኣላህ ስብሓነሁ ወተዓላ ክጠቕሶ ከሎ سلام على إلياسين፣ سلام على፣ سلام على ኢሉ በብሓደ እቶም ዝሓለፍናዮም ሰላም ይኹኖም ኢሉ ኣላህ ስብሓነሁ ወተዓላ ነጊሩና። እነሀ ኣብዚ ድማ እዛ ሱራ እዚኣ ክኸትማን ክውድኣን እንከሎ ኣላህ ስብሓነሁ ወተዓላ ንኹሎም እቶም ሙርሰሊን፣ እቶም ልኡኻን ኣላህ ስብሓነሁ ወተዓላ እውን ሰላም ይኹኖም ኣብ ኣዱንያን ኣብ ኣኼራን ኢሉ ኣላህ ስብሓነሁ ወተዓላ ይገልጾም ኣሎ ማለት እዩ። فالسلام على المرسلين أجمعين، سلام على نبينا محمد وسلام على عيسى وسلام على موسى وسلام على يونس وإبراهيم ونوح وغيرهم، كل الأنبياء وكل المرسلين سلام عليهم، لأن الله سبحانه وتعالى أمر أن نسلم، فالله سبحانه وتعالى ባዕሉ ሰላም ይኹኖም ካብ በለ፣ ንሕና እውን ነዞም ኩሎም ልኡኻንና፣ ነዞም ኩሎም ኣንቢያ ኣላህ ስብሓነሁ ወተዓላ ሰላም ይኹኖም ኢልና ክጥቀሱ ከለዉ እውን ብሰላም ንዝክሮም ማለት እዩ። لأن الله سبحانه وتعالى ንኹሎም ሰላም عليهم السلام ኢልካ ክትዘክሮም፣ እዚ ነገር እዚ ኣላህ ስብሓነሁ ወተዓላ وتركنا عليهم في الآخرين ኢሉና ኣብቲ ኣያታት እውን ኩሎም ሰናይ ስም፣ ሰናይ ዚክሪ ገዲፍናሎም ኢና ስለ ዝበለና፣ እዞም ሰባት እዚኦም፣ እዞም ልኡኻን ኣላህ ስብሓነሁ ወተዓላ ሰላም ይኹኖም ኢልና ኩሉ ግዜ ክንዝክሮም ኣለና ማለት እዩ። وسلام على المرسلين والحمد لله رب العالمين። ከምኡ እውን ኩሉ ምስጋና፣ ኩሉ ውደሳ፣ ኩሉ ክብሪ እውን ንመን ይኹን? ንኣላህ ስብሓነሁ ወተዓላ። فالحمد له في الأولى والآخرة። ኣላህ ስብሓነሁ ወተዓላ ኩሉ ምስጋና ይኹኖ፣ ሕጂ ኣብ ኣዱንያ ይኹን ኣብ ኣኼራን ኩሉ ምስጋና። ጠብዓን ኣልሓምዱ ክበሃል ከሎ ዝተረፈ የብሉን፣ ኩሉ ዘማልአ ምስጋና ክኸውን ኣለዎ ማለት እዩ። فالحمد لله سبحانه وتعالى፣ እቲ ምስጋና ናቱ ብፍቕሪ እተሰነየ፣ ብኣምልኾት እተሰነየ ክኸውን ኣለዎ ማለት እዩ። لأن الله سبحانه وتعالى እቲ ምስጋና ሙሉእ ምስጋና ክኸውን እንተ ደኣ ኮይኑ ንመን እዩ ክኸውን ዘለዎ ጥራይ? ንጎይታ ንኣላህ ስብሓነሁ ወተዓላ እዩ ክኸውን ዘለዎ ማለት እዩ። فالله سبحانه وتعالى هو رب العالمين፣ ንሱ ጎይታ ዓለም፣ ጎይታ ኩሉ ፍጡር፣ ነዚ ዓለም እዚ ዝኸናውኖን ንሱ ዝፈጠሮን ዝከናኸኖን ከም ምዃኑ ስለ እንኣምን ንዕኡ ኩሉ ምስጋና ክንህቦ ኣለና ማለት እዩ። لأن ንሱ እዩ ሽሻይ ዝበና ዘሎ፣ እሱ እዩ ኸሊቁና፣ እሱ እዩ ፈጢሩና፣ እሱ እዩ ኸዓ ናብ መገዲ ኸይር ዝመርሓና፣ ናብ ኸይር ዘስምረና። ስለዚ ኩሉ ምስጋና ንመን ይኸውን ዘለዎ? ንጎይታ ንኣላህ ስብሓነሁ ወተዓላ። فسبحان الله رب العزة عما يصفون وسلام على المرسلين والحمد لله رب العالمين። በዚ ናይ ሎማዓንቲ ደርስና ይፍጸም። أسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا، وصلى الله على نبينا محمد وعلى آله وصحبه وسلم أجمعين.